በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት 14 ኣቡነ ኣረጋዊ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ድንግል ማርያም ኣደይ ልሳን ኩንኒ በረኸትን ረድኤትን ናይ ኣቡነ ኣረጋዊ ድማ ምስ ኩላትና ይወዓል ኣሜን። ለካቲት 14 በዚ ዕለት ናይ እስክንድርያ ሊቀ ጳጳሳት ዝኸበረ ኣቦ ኣባ ቄርሎስ ዓረፈ። ንሱ ድማ ካብ ኣቦታት ሊቃነ ጳጳሳት መበል 75 እዩ። እዚ ኣቦ ፍጹም ፍዩም ይቕረታ እዚ ኣቦ ድማ ፍዩም ካብ እትበሃል ዓዲ እዩ። ኣብዛ ዓዲ ድማ ቅሽና ተሾመ። ድሕሪኡ ካብዛ ዓዲ ወፂኡ ድማ ካብ ሃገረ ምስር ወፃኢ ናብ ዝኾነት ናይ ኢትዮጵያውያን ናይ ጉድጓድ ማይ ናብ ዘለዎ ናብ ናይ ቅዱስ ፊቅጦር ገዳም በጽሐ። ኣብ ውሽጣ ድማ ዓብይ ተጋድሎ እንዳተጋደለ ብዙሕ ዘመናት ነበረ። ናይ ፍልጠቱን ቅድስናኡን ዜና ድማ ኣብ ዝተሰምዐ ግዜ ብዘይ ድልየቱ ሒዞም ኣብ ሃገረ እስክንድርያ ሊቀ ጵጵስና ሸመዎ። ንኣባጊዑ ድማ ብጽቡቕ ኣተሓላልወ ሓለወ። ኣብ ግዜ ጸሎት ኣብ ውሽጢ ቤተ ክርስቲያን ክሰርሕዎ ዝግብኦም ንካህናት ስርዓት ሰርዐ። ኣብ ሽሞቱ ድማ 7 ዓመትን 9 ወርሕን 27 መዓልትን ገይሩ ብሰላም ዓረፈ። ንእግዚአብሔር ኣምላኽና ምስጋና ይኹን፣ በረከቱ ድማ ምስ ኩላትና ይኹን ኣሜን። ያሬታ ከምኡውን ቅዱስ ሳዊሮስ ዘአንጾኪያ። በዚ ዕለት ሃይማኖቶም ዝንዝቐንዐ ምእመናን መምህሮም ዝኾነ ናብ ሃገር አንጾኪያ ሊቀ ጳጳሳት ዝኸበረ ኣባ ሳዊሮስ ዓረፈ። ናይዚ ቅዱስ ኣዝማድ ድማ ካብ ሃገረ ሮም እዮም። ኣብኡ ድማ ስሙ ሳዊሮስ ዝበሃል ኤጲስቆጶስ እዩ። ንሱ ድማ ስለ ንስጥሮስ ኣብ ከተማ ኤፌሶን ጉባኤ ኣብ ዝኾነ ግዜ ምስ 200 ኣቦታት ኤጲስቆጶሳት ወፀ። ኣብኡ ድማ ከምዚ ዝብል ራእይ ረአየ። ካባኻ ዝውለድ ወድኻ ስሙ ድማ ከም ስምካ ሳዊሮስ ተባሂሉ ዝጽዋዕ ንሱ ንዝቐንዐ ተዋህዶ ሃይማኖት ከጽንዓ እዩ። እዚ ኤጲስቆጶስ ኣብ ዝዓረፈ ግዜ ድማ ንወዱ ሳዊሮስ ኢሎም ጸውዕዎ። ካብ ናይ ቤተ ክርስቲያን ወፃኢ ዝኾነ ድማ ኩሉ ጥበብ ተምሃረ። ካብ መምህሩ ወፂኡ ድማ ናብ ሓደ ቦታ እንዳተጓዓዘ ከሎ ኣብ በዓቲ ንነብሱ እስርቲ ገይሩ ዝነብር ጻድቕ ሰብ ተረኸቦ እሞ ብኡ ደስ ኢልዎ ድማ ናይ አንጾኪያ ሊቀ ጳጳሳት ሃይማኖቶም ንዝቐንዐ ምእመናን መምህሮም ዝኾንካ ኦ ሳዊሮስ ምምጻእካ ሰናይ እዩ በሎ። ሳዊሮስ ድማ ከቶ ኸይፈለጦ ብስሙ ኣብ ዝጸውዖ ጊዜን ዝግበረሉ ድማ ኣቐዲሙ ቅድሚ ምዃኑ ብምዝራቡ ተደነቐ። ድሕሪኡ ሳዊሮስ ትሩፋት ብምስራሕ ዓበየ። ጉንን ስሙን ዜናኡን ድማ ተሰምዐ። ኣብ ናይ ኣባ ሮማኖስ ገዳም ድማ ምንኩስና ተቐቢሉ ዓብይ ተጋድሎ ተጋደለ። ንትሩፋት ስራሕ ድማ ብጣዕሚ ዝተጸምደ ኾነ። ዝኸበረ ወንጌል ኣብ ጎቦ ዝተሰርሐት መንደር ክትስወር ኣይትኽእልን ከም ዝበለ ዜናኡ ብኩሉ ተሰምዐ። ናይ አንጾኪያ ሊቀ ጳጳሳት ኣብ ዝዓረፈ ግዜ ድማ ኤጲስቆጶሳት ነዚ ዝኸበረ ሳዊሮስ ክሸምዎ ተሰማሚዖም ብዘይ ድልየቱ ወሲዶም ኣብ ሃገር አንጾኪያ ሊቀ ጵጵስና ሸምዎ። ኣብ ሽሞቱ ድማ ክሳብ ጫፍ ዓለም ንዘላ ቤተ ክርስቲያን ብርሃን ኮነላ። ኣብ ኩሉ ሃገር ናብ ዘለዉ መናፍቃን ከሓድያን ትምህርቱ ኣብ ዝበጽሐ ግዜ 2 ኣፍ ከም ዘለዎ በሊሕ ሰይፊ ንግብሮምን ስራሖምን ይበጣጠስ ነበረ። ድሕሪ ቁሩብ መዓልትታት ኣማኒ ንጉስ መይቱ ኣብ ክንድኡ ስሙ ዮስጥያኖስ ዝበሃል መናፍቅ ነገሰ። እታ ንግስቲ ሰበይቱ ድማ ሃይማኖታ ዝቐንዐ እዩ። ስማ ድማ ቴዎድራ ይበሃል። ንጉስ ድማ ናይ ኪልቄዶን ናብ ዝኾነት ናብ ዝረኸሰት ሃይማኖቱ ነዚ ዝኸበረ ኣቦ
ከእትዎ የፈራርሖ ነበረ። ንሱ ግን ፈሪሑ ኣይተኣዘዘሉን። ቁጣዕኡ ዝፈርሕ መሲልዎ ድማ ኣብ ልዕሊኡ ኣብዚሑ ተቖጥዐ። ቁጣዕኡ ኣብ ዘይፈርሐ ግዜ ድማ ብሕቡእ ክቐትልዎ ተመኸረ። ንግስቲ ቴዎድራ ከዓ ፈሊጣ ካብ ቅድሚ ንጉስ ክሃድም ንሊቀ ጳጳሳት ኣቡነ ሳዊሮስ መኸረቶ። ንሱ ድማ ብሕቡእ ወፂኡ ገለል በለ። እግዚአብሔር ናይዚ ኣቦ ሞት ስለ ዘይፈቐደ ስለ ናይ ምእመናን ጥቕሚ ኣለዎ። ብናይ ተራ መነኮስ ኣምሳል ኮይኑ ድማ ኣብ ቦታታት ገዳማትን ቦታታትን ዝዛወርን ንምእመናን ዘተባብዕን ኮነ። ስካ ኣብ ትበሃል ዓዲ ድማ ስሙ ዶርታኦስ ምስ ዝበሃል ቁኑዕ ምእመን በዓል ጸጋ ተቐሚጡ ከሎ ጎይታና ብኣዳው ብዙሕ ዘደንቕ ተኣምራት ገበረ። ስካ ኣብ ዝተባሃለ ዓዲ ድማ ክሳብ ዝዓርፍ ኣብ ዝቐንዐት ተዋህዶ ሃይማኖት ክጸንዑ ንኹሎም ይምህሮም ነበረ። ድሕሪኡ ድማ ናብ ገዳም ዝጋግ ኣፍለስዎ። ንእግዚአብሔር ኣምላኽና ምስጋና ይኹን። ንዓና ድማ ብጸሎት ናይዚ ጻድቕ ይምሓረና ኣሜን። ከምኡውን ኣባ ያዕቆብ በዚ ዕለት ናይ እስክንድርያ ሊቀ ጳጳሳት ዝኸበረ ኣቦ ኣባ ያዕቆብ ዓረፈ። እዚ ቅዱስ ድማ ካብ ኣቦታት ሊቃነ ጳጳሳት መበል 50 እዩ። እዚ ኣቦ እልመቱዝ ዝተባሃለ ናይ ግብፂ ንጉስ ካብ ዝነግስ ኣብ 17 ዓመቱ ተሾመ። ንሱ ድማ ንመኮንን ንወልደ ሃሮን ረድሽ ሓውን ዝኾነ እዩ። ኣብ መኣዝን ኣብ ዘመን እዚ ኣቦ ድማ ናይ ኣስቄጥስ ገዳማት ተሓዲሰን መነኮሳት ናብአን ተመልሱ። ኣፎን ኣብ ትበሃል ዓዲ ስሙ መቃርስ ዝበሃል ሰብ ነበረ። ናብዚ ኣቦ ናብ ኣባ ያዕቆብ መጺኡ ናብ ቤቱ ብምኻድ ንቤቱ ክባርኸሉ ለመኖ። ንሱ ድማ ምስኡ ከደ። ሓሚሙ ንዝነበረ ወዱ ድማ ናብ ኣባ ያዕቆብ ኣቕሪቡ ከምዚ ኢሉ ለመኖ። ብዘይካኡ ውላድ ስለ ዘይብለይ ኦ ኣቦዬ ራርሃለይ። ንሱ እውን እንሆ ሞተ ስለኡ ናብ እግዚአብሔር ክትልምን ይልምነካ ኣለኹ በሎ። ኣባ ያዕቆብ ድማ ከም እምነትካ ይኹነልካ ዝወደይ ኣይትፍራሕ በሎ። እቲ ህፃን ድማ ካብ ኣቦኡ ተቐቢሉ ሓቒፉ ኣብ ልዕሊኡ ጸለየ። ብምልክት መስቀል ድማ ኣማዕተበሉ እሞ ስለኡ ድማ ናብ እግዚአብሔር ለመነ። ጎይታና ድማ ልመናኡ ተቐበለ። ናይቲ ህፃን ነፍሲ ድማ ተመሊሳ የዒንቱ ገለጸ። ካብ ሞት ድማ ድሒኑ ተንስአ። ንኣቦኡ ድማ ወድኻ ውሰድ ዝሞተ ስለ ዝኾነ ኣይኮነን ስለ ዝደቀሰ እዩ እምበር በሎ። ኣቦና ናይቲ ህፃን ድማ ነዚ ዘደንቕ ስራሕ ኣብ ዝረኣየ ጊዜ ብጣዕሚ ፈርሐ። ካብ ገንዘቡ ድማ ፍርቁ ንምጽዋት ኢሉ ሃቦ። ንሱ ድማ ናብ ኢየሩሳሌም ልኢኹ ሃይማኖቶም ንዝቐንዐ ምእመናን ኩሎም ናብኣ ኣብ ዝመፁ ጊዜ መጸጊዒት ክትከውን ቤተ ክርስቲያን ሰርሓሉ። ናይ አንጾኪያ ሊቀ ጳጳሳት ዲዮናስዮስ ድማ ናብ ምስር ኣብ ዝመጸ ጊዜ ምስ ኣባ ያዕቆብ ተረኸቡ። ምስኡ ቁሩብ መዓልትታት ተቐሚጡ ናብ ሃገሩ ተመልሰ። እዚ ቅዱስ ኣቦ ኣባ ያዕቆብ ድማ ኣብ ሽመቱ 10 ዓመትን 8 ወርሕን 3 መዓልትን ገይሩ ብሰላም ዓረፈ። በረኸቱ ምስ ኩላትና ትንበር። ንእግዚአብሔር ኣምላኽና ምስጋና ይኹኖ ኣሜን። በዚ ዕለት ድማ ናይ ቅዱሳን ዳርዮስ፣ ናይ ጳውሎስ፣ ናይ አኩደራስን ናይ ልድን በዓሎም እዩ። በረኸቶም ምስ ኩላትና ትንበር። ንእግዚአብሔር ኣምላኽና ምስጋና ይኹኖ ኣሜን። ለካቲት 14 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ሳዊሮስ ዘአንጾኪያ፣ ቅዱስ ቄርሎስ ሊቀ ጳጳሳት፣ ኣባ ያዕቆብ ሊቀ ጳጳሳት፣ ቅዱስ ዳርዮስ፣ ቅድስቲ ሊድና። ወርሓዊ በዓላት ድማ ኣቡነ አረጋዊ ዘደብረ ዳሞ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሐንስ ጻድቅ፣ ኣዴና ቅድስቲ ነሳሒት። በረኸቶም ይሕደረና ብጸለቶም ይምሓረና ኣሜን። ካብ ዘንጠውክዎ ካብ ኣናበባ ኩሉ ድማ ብኣፈ ቅዱሳን ትጓን መላእክቲ ተኣረመለይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ምህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚእ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ወስብሐት ለዓለመ ዓለም አሜን።
በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲ ዓለም ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አሜን ለይኩን ካብ ፍቅሪ ቅዱሳን አይፍለየና አሜን።